ኢና ንርኢ ዘለና ኣሕዋት፣ ሓደ ኤርትራዊ ሓውና መርዚ ሰትዩ ኣብ ላይቭ እናተባህለ እዩ። ካልእ ድማ መዘራረቢ ጉዳይ ዘሎ ኣስመራ ሆቴል ኣብ ማእኸል መቐለ። እዚ ጥራይ ኣይኮነን ኣሕዋት፣ ወዲ ጣባ ዝተዛረቦ ንብዙሓት ህዝብታት ኣቖጢዑ ኣሎ። ብዛዕባ ንሱ እውን ገለ ክንብል ኢና። ስዩም መስፍን ሎቕማጽ እኮ እዩ። ሎቕማጽ እዩ። እንታይ ብኣይደ ይለዓል ደኣ? ቁልቁል ኣፉ ደፊእናዮ ወረ። ኣሕዋት፣ እዚ እውን ኣሎ። ኢትዮጵያ ባሕሪ ናትኩም እዩ። ኣብይ ኣሕመድ ትግራይ። ሰላም ተይረሳዕኹን። ሰላም ክቡራት ተኸታተልተይ፣ ከመይ ኣለኹም? ናይ ሎማዕንቲ ምድላውና እውን ሓደ ክልተ እናበልና ጀሚርናዮ ኣለና። ክሳብ መጨረሻ ምሳይ ክትጸንሑ እናተላበኹ ድማ፣ እዚ ምድላው ተተመቺኩም ላይክ እናገበርኩም፣ ከምኡ ድማ ሓድሽ ቤተሰብ እንተሃሊኹም ሳብስክራይብ እናገበርኩም ኣባላት ትኾኑ ክብለኩም ይደሊ። ንዓኹም ዘስሕቑ፣ ዘዝናንዩ፣ ከምኡ ድማ ዘምህሩ ምድላዋት ሒዘ መጺአ ኣለኹ። ሰናይ ምክትታል። እስኪ ሕዚ ናብ ናይ መጀመርያ ምድላወይ ክወስደኩም፣ ወዲ ሃይለ ዝብለና ነገር ኣለዎ። እስኪ ሓቢርና ንስማዓዮ። ሰላም ሰላም፣ ኣብ መላእ ዓለም ትርከብ ወዲ ሰብ እንታይ እዮም ኮይኑ? ኣታ ይመሃሩ እንዶ፣ ኣታ ፍጹም ኣይሓስቡ እንዶ፣ እንታይ ይጸገሞ? በል ስምዑ፣ ብርጌድ ንሓመዱ በይኑ ይኮኑ። ንሕና ካብ ሃገረ እስራኤል ግንባር ኣሸበራዊ ዝበሃል ነቕነቕ ንምባል ምሉእ ስምረት ገይሩ ሓደ ብሒም ኢሉ ይምጻእ ንብለኩም ኣለና። ንሰምዓኩም ኣለና ኣብ ሃገረ እስራኤል ትርከቡ ባርያ፣ ባርያ ህግደፍ። ስለዚ ክትገብርዎ ትደልዩ እንተሊኹም ንኣወል ስዒድ ሬሳኹም ከምዚ ክጉተት እዩ። ስለዚ እዚ ፈሊጥኩም ነቲ ነገር ግበርዎ። ስለዚ ንሕና ግንባር ኣሸበራዊ ካብ ሃገረ እስራኤል ሳሙኤል ሃይለ ርዓዶም። ኣሕዋት፣ እንታይ እዩ ዝፍጠር ዘሎ? ሳሙኤል ሃይለ ርዓዶም እንታይ እዩ እዚ ኩሉ ፈኸራ? ግንባር ኣሸበሮም ዝበሃል ሒዝና ክንመጸኩም ኢና፣ ብርጌድ ንሓመዱ በይኖም ኣይኮኑን እዩ ዝብለና ዘሎ። እንታይ እዩ ዝፍጠር ዘሎ ኣሕዋት? ዘይፈለጥክዎ ዝኾነ ነገር ዝተፈጠረ ኣሎ ድዩ? ወይስ እንታይ እዩ እዚ ኩሉ ነገር? ንምርዓድ ዝኣክል ድዩ ክንድዚ? ብዝኾነ እስኪ ደሓን ንስኻትኩም ባዕልኹም ርእይቶ ሃብሉ። እስኪ ሕዚ ናይ ቶማስ ጉዳይ ኣሎ ኣብዚ፣ እስኪ ንስማዓዮ ኣሕዋት። እንታይ ደኣ ደሕና ኣይኮንክን ዲኺ? ኣይኮንኩን። እንታይ ኮንኪ? ጀሚሩኒ። እንታይ? ፈጸጋ። ፐሬድ እምበር እንታይ ደኣ ክትጅምረኒ ደሊኻ? ዋ። ሕጂ ኸኣ ወርሓ ኣኺሉ ማለት ድዩ? ኣኺልዎ እታ። ኣነ ዝገርመኒ። ምሽ ድሕሪ መርዓ ይገድፈክን እዩ ዝበሃል? ኣነስ ንሱ እንድዩ ገሪሙኒ ዘሎ። ዋ፣ እንታይ ደኣ እሞ እዚ ናትኪ? እንድዒ፣ ንስኻ ሓሚቕካ ትኸውን። ወይለከሸ። ኣነ ደኣ እንታይ ዘይገበርኩ? ጾታ ንቀየር እሞ እንታይ ከም ዝግበር ከርእየካ እየ ሽዑ። እሱ ደኣ እንታይ ጾታ ምቅያር ኣድልዩና? ጌና ጾታ ከይተቀየርና ብላዕሊ እየ ዝኸውን እንዳበልኪ ዶ መሰልና ገፊፍኪ ትሓድሪ ኣለኺ? ከም ዝኣረገት ማኪና ትርፍርፍ ክትብል ትሓድር ተኾንካ ደኣ እንታይ ክገብረካ ደሊኻኒ? ሓንጓለይ እምበር ንዓኽስ ዋላ ናይ ሲኖትራክ ሞተር ከማን ዝዓግበኪ ይመስለኒ። እንታይ? ደሓን ኣነ ሕጂ ሓሚምኪ ከለኺ ብዛዕባ እዚ ጉዳይ ክዘራረብ ኣይደልን እየ። ኡፍ፣ በጃኻ ኢለካ ሕጂ ግደፈኒ። ንዓ ኩሉ ገዲፍካ ሞዴስ ገዚእካለይ ምጻእ። እንታይ? ሞዴስ ገዚእካለይ ምጻእ። ኣነስ ድኳን ከይደ ሞዴስ ሃቡኒ ክብል? ዋ፣ ይህ እንታይ ሽግር ኣለዎ ድዩ? ድሕሪ ተሰኪፍካ ከዓ ወረቐት ጽሒፈ ክበካ እየ። ዝሓፍተይ፣ እዚ ደኣ ብዙሕ ሽግር ኣለዎ እምበር፣ ዋላ ሓዚለ ደኣ ኣብታ ድኳን የብጽሓኪ እምበር፣ እዚኣስ ልዕሊ ዓቕመይ እያ። ካባይ ካብ ሰበይትኻ ስክፍቲ ዓቢካ ማለት ድዩ? ኣቲ ዳኑ እንታይ ስክፍቲ ሓሰብ እየ እባ? ደሓን ንዓይ ንሰበይትኻ ከምዚ ዓይነት መስዋእቲ ክትከፍለለይ ዘይትኽእል ተኾንካ ከም ዘይተፍቅረኒ እየ ዝፈልጥ። ኣቲ ዳኑ እዚ እንታይ ምስ ምፍቃር ተተኣሳስር እዮ? ሕሰብ እዮ ንዓካ እባ ሕሰብለይ። ደሓን ግደፎ። ዋላ መንደቕ መንደቕ እንዳተደገፍኩ ባዕለይ ክኸይድ እየ። ናበይ መንደቕ ክድገፍ እዚ እንታይ? ኣሕዋት፣ እሞ ኣነ እንታይ ድየ ክብለኩም ደልየ? ክልተ ምኽሪ ኣለዋ ናብዚ ነገር እዚ። ሓደ፣ ተኣዘዝወን ነተን ኣንስትኹም ፍቕረኛኹም ማለት እዩ። ተኣዘዝወን ኣብ እዋን ፔሪድ ክኾና ከለዋ ዝኣዘዘኹም ግበሩ ክብለኩም ይደሊ። ካልኣይ ኸኣ ጎበዛት ሰብኡት ኩኑ እየ ክብለኩም ዝደሊ። ካብዚ ብላዕሊ ካልእ ኣይብዝሕን ማለት እዩ። እስኪ ደሓን ሕዚ ኸኣ ጉዳይ ኣስመራ ሆቴል ኣብ ማእኸል መቐለ፣ ቀበሌ 16 ማለት እዩ፣ ኣዘራራቢ ኮይኑ ኣሎ ኣብ ሶሻል ሚድያ እሞ፣ እዛ ትርእይዋ ዘለኹም፣ እዛ ትርእይዋ ዘለኹም ሆቴል ኣስመራ ዝብል እዩ፣ ኣብ ማእኸል መቐለ ዝርከብ ኮይኑ፣ ሕዚ ተዓጽዩ እዩ ዘሎ። መቸም ኩላትና ንፈልጦ ኢና፣ እቲ ናይ ቅድሚ ሕዚ ዝነበረ ኩነታት እውን ክኸውን ይኽእል እዩ። ንሱ ንእሽተይ ጸልይዎ ተዓጽዩ ክኾን ይኽእል እዩ። ሕዚ ግን ምስ ጽምዶ ምስቲ ካሊእ ማሊእ መቸም ሰላም እዩ ዝሕሸዎ ንኩሉ ህዝቢ እሞ ሰላም ይኹን እሞ፣ እዚ ሆቴል እዚ እውን ስርሑ ተዝጅምርሲ ማዕረ ክንደይ ናይ ህዝብታት ደስታ ምኸፈተ ነይሩ ኢለ ይሓስብ ኣነ ብወገነይ ማለት እዩ። ናትኩም ሓሳብ ክታይ ይመስል? እስኪ መቸም ሰላም ዝጸልእ የለን። እቲ ተጨናጊፉ ዝጸንሐ ሰላምና ሕዚ ምሉእን ዘላቕን ሰላም ኮይኑ እንተመጺኡ፣ እዚ ሆቴል እዚ እውን ተኸፊቱ ስርሑ ከም ዝጅምር ተስፋ ንገብር ማለት እዩ። ኩሉ ሰብ ከዓ ደስ ይብሎ ይኸውን ኢለ ተስፋ ይገብር ማለት እዩ። እስኪ ደሓን ሕዚ ከዓ ብዛዕባ ንሱ እዚ ካበልና ሓንቲ ብጣዕሚ ደስ ዝብላ ኣደና ኣለዋ ኣብዚ ንርኣየን እሞ ገለ ክንብለን ኢና። ወነ ትጸልእ። እዘን ኣደታት እዚአንስ ዕድመ ይሃበን፣ ዕድመ ጥራይ ይኾነን፣ በቃ ናይ ልበን ደስታ ብምሉእ ፈጣሪ ዓድለን እየ ክብለን ዝደሊ፣ ካሊእ ምንም ክብል ኣይኽእልን። እንተኾነ ግን በቃ እዚ ኣጋ እርጋንካ ኣብ ኣጋ ኩሉ ኮይኑሲ፣ ከምዚ ኢለን ክስዕስዓ ክፃወታ ክሕጎሳ ክትርእየን ከለኻስ ብጣዕሚ ኢኻ ደስ ትብል። ንእሽተይ ዘሕዝነካ ነገር እንተሃለወ ኣዴታት ትግራይ ዘለኣለም ኣብ ሕማቕ ግዜን እሞ ከዓ ኣብቲ ናይ ሕዚ ዘለናዮ ግዜ ከዓ ኣብ ኬንዳን ኣብ ካሊእን ተደርብየን ምህላወን እዩ እዘን ኣዴታት እዚአን ማለት እዩ። ንእሽተይ ዘሕዝነካ ማለት እዩ። እንተኾነ ግን ፈጣሪ እዩ ንኩሉ ዝኽእል እሞ ፈጣሪ ዕድመን ጥዕናን ጸጋን ደስታን ኩሉ ይዓድልክን ክብለክን ይደሊ። እስኪ ሕዚ ከዓ ድሓን ሓደ ወዲ ኣሎ ፕራንክ ዝተገበረ ማለት እዩ። ጸባዩ ብጣዕሚ ዝገርም ክትፈትውዎ ኢኹም። እስኪ ንርኣዮ እሞ ገለ ክንብሎ ኢና። ነብስኻ እንድያ ጌርካ ሓዝኒ ሓወይ። ውይ ሸፊልካስ። ሕጂማ ውፂ ውፂ ኢሎምኒ መጀመርያ ወፂ ክዳነይ ከይደረቐ ተልዒለ ሒዘያ መፂ። ካብኡ ድሕሪ ፍርቂ ሰዓት ኢሎምኒ ሕጂ ክዳነይ ዘይደረቐ መንገዲ እየ ሰጢሕያ እኒኹ። ነዘድና ነዘድ። ነዘድ ሕልና። ፀሓይ ነው ዝባ። ማን ነው ዝደውክ? ችግር የለውም። ሰላም። ችግር የለውም። ኣነ ነዚ ኣነ። ሞኸይ ኣነ። ሓደ ይኹን ንመገድና። ኣረ ንሽ ይሰጥሐኒ፣ ኣረ ሸፊነ መኪና። ግዛ። ናበይ ዶ? ኣነ ኸዲለማ። ካብስ፣ ኣነ ኸይደረቐት። ዘይኮነ። ገዛ እዚኣ እንድያ ሕድስ ከይደረቐትስ። ወፂ፣ ውፂ ቀልጥፊ፣ ውፂ ቀልጥፊ ኢሎምኒ። ኣነ ከዓ ከይደረቐትስ ሒዘያ ምስ ወፀኹስ፣ ሕጂ ከዓስ ፍርቂ ሰዓት ትፀቢና ንገዲ። ኣይ፣ ገዛ። ኣረ፣ ገዛ ዳሞ ቻው ኢለ ይሞት ኢለ የሚሰደኛ ትምህርቲ ሰዓቱ። ክፀልኡኒ እዮም። ውሽጢ ሓፈት ብላ ግን። ሽግር የለውም። ኣረ፣ ተይ ሽግር የለውም። ውሽጢ ሓፈት ብላ። ኣበይ እያ መኪና? መኪና መፂና በዚኣ ክንወስደኪ ኢና ኢሎምንስ። ሕጂ ኣነ ኸዓስ እዚ ኻልኣይ ጎልፍ ኮይኑ መይቆኒ ካልእ ክዳን ከዓ የብለይ። ኣብስ እዚኣ እየ ክኽደን ሓሲበስ ቅምስ ቅምስ ኢለ ጅፍጅፍ ጅፍጅፍ ኣቢለ ድረስ እሳ ዘይደረቐት ንሳ ኸዓስ ናይ ወት ወት ኢሎምንስ ምስ ወፃኹ ኸዓስ ፍርቂ ሰዓት ክፀበ ነበር ግን ሓፍ ብላ ንሽተይ። ዋ፣ ፀሓይ እኮ ረኺብኩኒ። ደረቕ ዶ ይመስለካ ፍርቂ ሰዓት? ፍርቂ ሰዓት ከም ዝተጠቕመ ሽግር የለዎ ድዩ? ኣለዎ እውን እምበር። ኣብቲ እምበር። ኣቶ ንገሪ ሓቀይ። ኧረ፣ እዚኣ ትሕሽ ክትረስሐኒ እያ። ወይ ትረሕሰኒ እያ። ኣነ ፀሓይ እኮ ቀቲሉኒ። ጸሊም ሰብ እዩ ፀሓይ ዝቐትሎ። ሃይማኖትካ ዳይ ትለኽፈና። ኖ፣ ርእሲ ምጽላም። ኧረ፣ ሓፈት ብላ ማለት እዩ። ዓራት ድራ። ኣንተ ረኸብዎ እኮ ነው። ረኸብዎ? ማከ። ኣይትረክብና ዘለኻ። ኣንቱም ሰባት፣ እንታይ እዩ ክንድዙይ ዝኣክል ትዕግስቲ ኣብ ወዳት ኣሎ ማለት ድዩ? እዋይ፣ በስመ ኣብ። እዚ ቆልዓ እዚ ማ ይፍለ እዩ ብስሩ። ነዚ ቆልዓ እዚ የድናቕካ ምሕላፍ ኣይከኣልን ኣሕዋት። ኣትን ደቂ ኣንስትዮ ከዓ ተፍተፍ በላሉ። ከምዚ ዓይነት ትዕግስተኛ ወዲ ክረአ ከሎ፣ በስመ ኣብ፣ በስመ ኣብ። ብጣዕሚ ዝገርም ትዕግስቲ፣ ዝገርም ልቦና ዘለዎ ቆልዓ እዩ ተረኺቡ። ፕራንክ ምዃኑ ግን፣ እወ፣ ብጣዕሚ እንዲ ዝገርመካ ብቻ። መን እዩ እስኪ ሕሰብዎ እሞ፣ መን እዩ ኣብ ጽርግያ ንዓ ክዳን ነብዚኣ ርሕስቲ ክዳን ሒዘ ኣለኹ እሞ፣ ንዓ ሳጥሐኒ ኢልካዮስ መን እዩ ዘሳጥሐካ እስኪ ሕሰብዎ። እዚ ቆልዓ እዚ ግን ገይርዎ። ምናልባት ኣይፈልጥን፣ እንድዒ ፎንቃ ገለ ብሓንቲ ግዜ ደኪላትሉ ተኾይና ኣይፈልጥን፣ ግን ኣይመስለንን። ቅንዕና፣ ለዋህነት፣ ትዕግስቲ ዘለዎ ሰብ ከምዚ ዓይነት የብዝሐልና ክቡራት ኣሕዋት። እስኪ ብዛዕባ እዚ ቆልዓ እዚ ካብ በልና፣ እስኪ ሕዚ ኸዓ ኣብዚኣ እኒኦ ሓደ 100 ቅርሺ ተሸሊሙ፣ እስቲ መሓማቱ ዝሰረቆ ቆልዓ ኣሎ ኣብዚ መልሳለይ ይብል ኣሎ እሞ ንስማዓዮ፣ ገለ ክንብሎ ኢና። ሓማተይ፣ ኣንቲ ትማል ዓይኒ ዓውዲ ትዝክርዮ ኣለኺ? እወ። እወ፣ እማ ሽዑ እንዳሳዕሳዕናሲ ያበርሀ 100 ቅርሺ ሸሊሙኒ ነይሩ እሞ ወዲቓትኒ። ካብኡ ሓማትኪ ኣልዒላታ ኢሎምኒ። ስለዚ እዛ 100 ቅርሸይስ በጃኺ ክትመልስለይ ደልየ ነይረ ሓማተይ መዓረይ። ተፋሒላ። ሓንታ ጥዒመ ይነበርካ እምባ እንዳ ዝወደይ። ኣንቲ እታ ክትዕል ደኣ እንታይ ሕምምቲ ቆልዓ ሪኩም እንዳ ክትዕል። ንሳ ክንዲ ዱባ ኮይና ኣነ ኣብዚ ቆልዑ ምስማር መሲለኒ። ዋ፣ ትመልስያ ተኾይንኪ መልስያ እታ 100 ቅርሺ። ኣዚኣ ብሕጊ ክንፈትሖ ኢና በጃኺ። ዋ። ኣብ መርዑ 100 ቅርሺ ተሸሊሙሲ ዘን ሓማቱ ሰሪቐንኦ ከይደን። ኣቱም ሰባት ካብዚ የድሕነና። ካብዚ ንኹሉ ሰብ ንዝተፈጠረ ኩሉ የድሕኖ እየ ክብለኩም ዝደሊ። እንታይ ተፈጢሩ እዚ ነገር እዚ? ኣነ ምስማር ቆቢዕ ዘለዎ ምስማር መሲለ ኣለኹ፣ ጓልክን ዱባ መሲላ ኣላ፣ እንታይ እዩ፣ እንታይ ይብለሉ እዚ ወዲ? የንጸርጽር ኣሎ ኣቱም ሰባት። እንታይ ክፍጠር ከሎ እዩ? እስኪ ደሓን ሕዚ ኸኣ መቸም ካብዚ የድሕንኩም ኢለኩም ኣለኹ። እዚ ኣሜን በሉ። ሓማትኩም ካብ ክሰርቃኹም፣ ክሽልማኹም ደኣ እምበር ክሰርቃኹም ሲ ብጣዕሚ ከቢድ ስለ ዝኾነ ማለት እዩ። እስኪ ሕዚ ኸኣ ሚሊ ዝብለና ነገር ኣለዎ፣ እስኪ ንስማዕ። ዝብለካ ኣለኹ፣ ስነ ስርዓት እንተጌርካ፣ ጠባይ እንተጌርካ፣ ብጣዕሚ ይሸነልካ፣ ይሸነልካ በቃ። ጸርፊ ይጸርፍኒ፣ ገለ ሕማቕ ኣይገብርኒ፣ ሕማቕ ኣይዛረብኒ እንተልካ፣ ይኽርዓልካ። ሓሪገ፣ ንዓሚ ዓንዱ። ኣደይ መዓረይ፣ ሎም ተዘይ ኣትዩ፣ ተዘይ ተቐጺዐለይ ድሕሪ ሕጂ፣ ምሳይ ነቨር ኤቨር ክነግረካ፣ ምሳይ ክትጻወት ወይ ምስ ፈተውቲ እውን ክትጻወት። ክኾቶ እየ ከርእየካ እየ ዝወዲ እዚኣ። ውሒጣ፣ ውሒጣ፣ ውሒጣ። ኣሕዋት፣ ኣቱም ፕሊስ፣ ኣታ ነዞም ጸዓዱ ልቦናኦም ኣይተቐይምዎም እስኪ። ሓደ ሰብ ለዋህ ክኸውን ከሎሲ፣ ውሽጡ ለዋህነት ጻዕዳ ስለ ዝኾነ እዩ እሞ፣ ፕሊስ ኣይተቐይምዎም። ከምዚ ክሳብ ዝብሉ፣ ክሳብ ዝናደዱ፣ ክሳብ ብዙሕ ዝዛረቡስ ኣይትግበርዎም። እቲ ለዋህነቶም ተማጢጡ ከይውዳእ እሞ፣ እዛ ዓለምናስ ናይ ሕንጎራጉር፣ ናይ ድንጉር መንደር ከይትኸውን። ፕሊስ። እስኪ ደሓን ሕዚ ኸኣ ክቱም ሓውና መቸም ብደርፉ ትፈልጥዎ ኢኹም። ንኹላትና እዩ ዘዘናግዐና፣ ዘስሕቐና እሞ፣ እስኪ ንእሽተይ ደርፍኒ ኣብዚኣ ተኣንገዱልና ይብል ኣሎ። ኣሕዋት፣ እስኪ መን እኒኦ ከማይ ኢንጆይ እናገበረ ንክቱም ሓውና ዝሰምዖን ዝሪኦን ኩሉ ግዜ ኣብ ላይቭ ይኣቱ፣ በቃ ይስዕስዐልካ፣ ይስሕቕ፣ ይጫወት ገለ። ዋ፣ ኧረ መን ከም ክቱም ደርፊ ኣመራርጻ ቁጽሪ ሓደ ኢልናዮ ኣለና። መን ከም ክቱም ሓውና? ተኾነ ግን እታ ዘሕመመቶ ጓልሲ መን እያስ ክንፈልጣ ደሊና። እታ ዋና ናይዚኣ ዘምጸትና ነገርሲ ንሳ እያ እሞ ንክቱም ሓውና ዘሕመመቶ ጓልሲ ክንፈልጣ ንደሊ ኣለና። እቶም ሰባት ኣተኣሉሽና ፕሊስ። እስኪ ሕዚ ኸኣ ብቐዳማይ ኣብ ዝሓለፈ ጉዳይ መድረኽ ናይ ክትዕ ነይሩ፣ ፖለቲካዊ ክትዕ ኣብ ትግራይ ማለት እዩ። ናይ ህወሓት ደጋፊ እዩ እዚ ወዲ እዚ ትርእይዎ ዘለኹም። ብቐዳማይ እንታይ እናበለ ነይሩ? ዊስኪ ገዲፎም ኬክ እውን ክበልዑ እዮም ተቓሊሶም እናበለና ነይሩ። ደስ ዝበሎም ይግበሮ እናበለና ነይሩ እሞ፣ ሕዚ ዝብሎ ዘሎ ኸኣ እስኪ ካብ ኣንደበቱ ስምዑ እሞ ገለ ክንብሎ ኢና። ዊስኪ ዝጠስሕ ዘመራሒ እንታይ ዓይነት ኣተሓሳስባ እዩ ኣምፂኡ ንህዝቢ ትግራይ ካብ መፃውዎ ከውፆ? ቃላትና። ገለልተኛ ኢኻ ክትከውን ዘለካ። ገለል እንታይ ይገብር፣ ምስ እንመን ነጋዶ እዩ፣ ኣበይ እዩ ዝሓድር፣ እንታይ እዩ ዝገብር ጌታቸውማ ንፈልጦ ኢና። ጌታቸው ብሙስና ኣይሕመን ኢልካ ክትዛረብ፣ ጌታቸው ብሓሳውስ ምሩፅ ፖለቲከኛ እዩ፣ ፍላስፋ እዩ፣ ሊቅ እዩ፣ ንትግራይ ከዋፃፃ ዝኽእል መራሒ ኢልካ ክትዛረብ። መራሒ እንተኾይኑ ግዜ የብሉን፣ ይቅር ንመስተ ዝኸውን ግዜ፣ እንጀራ ዝበልዐላ ምግቢ የብሉን። እዋ፣ ትሰምዑ ኣለኹም ዲኹም ዝብሎ ዘሎ እዚ ሰብኣይ? ኣብ ዝሓለፈ እንተደልዮም ዊስኪ እንተደልዮም ኬክ ክበልዑ እዮም ተቓሊሶም፣ ከም ደስ ዝበሎም ይገበሩ መራሕቲ ህወሓት እናበለና ነይሩ። ሕዚ ኸኣ ትሰምዑ ኣለኹም ብዊስኪ ብቻ እንታይ ከመይ ጌርካ እዩ እሞ ምድጋሙ ንባዕሉ ናቱ ቃላትሲ ዝኾነ መሰቀቂ ነገር ኮይኑ። ዊስኪ ዝሰቲ መራሒሲ ኣየድልየናን እዩ ዝብለና ዘሎ ሕዚ ኸኣ። ክንድዚ ዝኣክል ክቀያየር ከሎ መልሓስካሲ ንእሽተይ ከዓ ይሕፍር እምበር ኣቶም ሰባት። ኣነ እቲ ናይ ጌታቸው ገለመለ መሕደጎ ኣነ ኣብኡ የለኹን። ኣብቲ ናይ ቃላት ምምልላስ ማለተይ ክልተ ቃላት ምዝራብ ኣብ ሓደ ሰሙን ዘይመልእ ግዜ ግን ከቢድ እዩ ኣሕዋት፣ ከቢድ እዩ። እሞ ከዓ ፖለቲካዊ ተንታኒ ተባሂልካ ናብ ብዙሕ ሰብ ዝሪኦ ሚድያ ቲቪ መፂኻ ክንድዙይ፣ ሓደ መዓልቲ ዊስኪ ተደልዩ ይስተ ተደልዩ ኬክ ይብላዕ ዝበሃል ዝነበረ፣ ሕዚ ዊስኪ ሰተ ኣየድልየናን ምባል፣ ዋ፣ እዚኣ ዓርስኻ ምሕሳር እያ ትኸውን ኣሕዋት። እስኪ ድሓን ሕዚ ከዓ ንብዙሓት ህዝብታት፣ ብፍላይ ከዓ ትግራይን ካልኦትን ዘቆጥዐ ወዲ ጣባ ዝተዛረቦ ዘረባ ኣሎ ብዛዕባ ኣቦና ስዩም መስፍን ማለት እዩ። እስኪ ንስማዓዮ እሞ ገለ ክንብሎ ኢና። ስዩም መስፍን ብኣኻ ኣይለዓልን። እዋ፣ ስዩም መስፍን ሎቕማጽ እኮ እዩ። ሎቕማጽ እዩ። እንታይ ብኣይ ዶ ይለዓል ደኣ? ቁልቁል ኣፉ ደፊእናዮ ወረ። እንታይ ኢኻ ትዛረብ ዘለኻ? ስዩም መስፍን ሓደ ካብቶም ኣብ መንጎ ህዝቢ ትግራይን ህዝቢ ኤርትራን ሓዊ ዝወልዑ እኮ እዩ። ብኣኻ ይለዓልን ይብልን። መን፣ ኣነ እኳ ኣልዒለዮ ወደ። ህበይ። ብመን ደኣ ለዓል ስዩም መስፍን? ሰብኣይ የለን ብሂወት። ኣብ ተጋሩ ኣብቲ ናይ ትግራይ ፖለቲካ ናይ ስዩም ሌጋሲ፣ ኣቶ ስዩም ናቱ ሌጋሲ ክህሉ ይኽእል እዩ። ብወገን ኤርትራ ኣቶ ስዩም ናቱ ሌጋሲ ግን ሕማቕ እዩ። ስለዚ ሕጂ ጽምዶ ስለ ዝገበርናስ ጎይታይ ስዩም ኢልና ክንዛረብ ወይ ከም ሓደ ፈጣሪ ክንሪኦ ኣይንኽእልን ኢና። ኣሕዋት፣ ሓንቲ ነገር ክብለኩም ዝደሊ ግን እዚ እቲ ጽምዶ እውን ኣዕርዩ ክጠንክር፣ ጠንከረ ኣይጠንከረ ጽምዶ ብዘየገድስ ግን እቲ ናይ ባዕልኹም ኣቦታት ኣኽብርዎም። ጀስት ንሕና ኣይንነኽኣልኩምን፣ እቶም ናትና ኣቦታት ከዓ ንዓና ይምልከት ኣይተልዕሉልና፣ ስምና እውን ክነልዕሎ ክለዓለልናስ ኣይደልን። በቃ ኩሉ ህዝቢ እዚ ዘረባ እዚ ብጣዕሚ ሕማቕ እዩ። ኣብዚ ግዜ እዚ ክመጽእ ዘይነበሮ እዩ ብርግጽ፣ ግን መጺኡ ኣሎ። እዚ ነገር ክፍጠር ኣይነበሮን። በቃ ቁልቁል ዝኣፉ ደፊእናዮ ገለመለ ገለመለ ዝበሃል ነገር ኣይመጽን። እንድሕር ከምኡ ክዝረብ ኮይኑ ብወገን ትግራይ እውን ናትኩም ብዙሓት ዝተደፍኡ ኣለዉ ኢሎም ከዋግዑልኩም እዮም ጽባሕ ንግሆ። ጽቡቕ ስለ ዘይኮነ እየ ኣነ እዚ ነገር እዚ ጽባሕ ንግሆ መዘዙ ካሊእ ክኸውን ስለ ዝኽእል ማለት እዩ። ብንእሽተይ ዘረባ ዝተጀመረት፣ ኣብ ንእሽተይ ሚድያ ዝተጀመረት ጽባሕ ንግሆ ሰፊሑ ህዝቢ ዘባልዕ ከይኸውን ዘረባታትና ብምሉኡ እናተጠንቀቕና ክንዛረቦ ይግባእ እየ ክብለኩም ዝደሊ። እቲ ንቁልቁል ኣፉ ዝድፋእ ግንባሩ ዝውቃዕ ጅግና እዩ ብርግጽ። ናይ ባዕልኹም ኣቦታት ኣለውኹም። ኣቦታትኩም ክሳብ ዘይተነኽኡ ኣቦታት ናይ ትግራይ ይኾና ኣቦታት ናይ ካሊእ ቦታታት ምልዓል ወይ ከዓ ምውራድ ወይ ከዓ ምንሻው ግን ንባዕልኹም ውርደት ደኣ እምበር ንማንም ክኸውን ኣይኽእልን። ስለዚ ኩላትና ኣብ ኣቦታትና ኣለውና፣ ኩላትና ነናይ ባዕልና ኣኽቢርና ደኣ ንኸይድ እምበር ከምዚ ዓይነት ጽቡቕ ኣይኮነን። እዚ እውን ንብዙሕ ህዝቢ ኣቖጢዑ ከም ዘሎ እዩ ኣብ ሶሻል ሚድያ እናተዘዋወረ ጸኒሑ ማለት እዩ። ክቡራት ተኸታተልቲ፣ እስኪ ሕዚ ኸኣ ደሓን ኣብ ላይቭ መርዚ ኣስቴኖ ዝብልዎ ሓደ ወዲ ኣሎ እሞ እስኪ ንርኣዮ። ኣሕዋት፣ እዚ ትሪእዎ ዘለኹም ሓውና መርዚ ሰትዩ ይብሉና ኣለዉ። ኣብ ላይቭ ኣትዩ እናሃለዎ እዩ ጸጥ ኢሉ ደሪቑ ዘሎ። ዘነው ዘለዋ ምስኡ ዘለዋ ቆልዑት እውን ይጽውዖ ኣለዋ፣ ክሰምዐን ኣይከኣለን፣ ጸጥ ኢሉ ዘሎ። ግን ብቐሊል ገይሩሉ ክኸውን ፈጣሪ ከዓ ተስፋ ንገብር፣ ተስፋ ናይ ኩላትና እዩ ማለት እዩ። ኣነ ግን ንእሽተይ ሕዚ ዘተሓሳስበኒ ዘሎ ሲ፣ እቲ ህዝብና፣ እቲ ማሕበረሰብና፣ እቲ መንእሰይና ሲ እንታይ እዩ ዝኸውን ዘሎ? እንታይ ክገጥሞ ከሎ እዩ ክንድዙይ ዝኣክል ጭንቀት ድዩ ዘለዎ? ዘይምሕሳብ ድዩ ዘለዎ? ድንቁርና ድዩ? ወይ ከዓ እንታይ እዩ ክኸውን ዝኽእል? ብስሩ እኮ ጨኒቕና እኮ። መዓልቲ መዓልቲ ይመጽእ ሰብ፣ ፍርቁ መርዚ ይሰቲ፣ ፍርቁ ኣብ ላይቭ ይሕነቕ፣ ፍርቁ ኣብ ላይቭ ሓዊ የባርዕ፣ ሓዊ የቃጽል፣ ይጻረፍ፣ ገለ ይገብር፣ ገለ ይገብር፣ ይሰክር፣ ይሓምም፣ ይጸድፍ። እንታይ እዩ? ብቻ መግለጺ የብልናን። እዚ ነገር እዚ መግለጺ ዘይብሉ ሕማቕ ዝኾነ ግዜ ኣብ መንእሰያትና ይረአ ኣሎ እሞ ኩላትና ልቢ ንግበር እየ ክብለኩም ዝደሊ። እስኪ ናይ መጨረሻ ቪድዮ ከርእየኩም እሞ፣ መልእኽቲ ናብ ባባ ዮናስ ኣላ፣ እስኪ ንስማዕ ኢና። 100 ሚልዮን ሲ፣ 100 ሚልዮን። 3 ሚልዮን ይልምን፣ ባሕሪ ሃቡና ዶ? ኣይከውንን። 100 ሚልዮን ተኾንካ ባዕልኻ ከትኣቱ። ከምዚ ወዲ 40 ዓመት ሲ፣ ወዲ 2 ዓመት ኣብ መንገዲ ምሕላፍ ከሊእዎ። ወዲ 2 ዓመት። ንወዲ 40። ናይ ኣይትሓዝኒ ኢሉ። ከምኡ ማለት እዩ። ብጣዕሚ ኢኻ ችግር። ተዘይኮይኑ ሲ፣ እንታይ ይብሉኻ ኤርትራውያን? ሕጊ ኣሎ፣ ኢትዮጵያ ትመጽእ። ኖ፣ ድሕሪ ጠሚርኩም መጺእ፣ ናቶም ኢኻ። እቲ ባሕሪ፣ ባሕሪ ኤርትራ እዩ። ኤርትራ ከዓኒ ማዚማ። ኢትዮጵያ እያ። ብኸምኡ፣ በቲ ባሕሪ ናይ ኤርትራ ኣይኮነን። ባሕሪ ኤርትራ በሃል እዩ፣ ቀይሕ ባሕሪ በሃል እዩ። ግን ን5000 ዓመት ንሕና ምስ ኢትዮጵያ ኢና ነርና። ብኣምሓርኛ ኢና ንዛረብ ነርና። ኤኒወይ፣ ግን ኣነ እንታይ ክብል ደልየ፣ ኢትዮጵያ ባሕሪ ናትኩም እዩ። ኣብይ ኣሕመድ ትግራይ ጽምዶ ብሎ ጽምድ የብልኩም ፈጣሪ። ትግራይ ስስኡ ምስ ኢትዮጵያ ኩኑ፣ ምስ ኦሮሞ፣ ምስ ኣምሓሩ ተሰማሚዕኩም ሻዕብያ ጌስኩም ሓንቲ ዓባይ ኢትዮጵያ ኣበሲንያ ግበርዋ። ኣሕዋት፣ ባባ ዮናስ ዝብሎ ዘሎ መቸም ትሰምዕዎ ኣለኹም ኢኹም። ንስኻትኩም ከዓ እንታይ ከም ትብሉ መቸም ኣይፈልጥን፣ ግን ኣነ ኣብዚ ነገር እዚ ዝብሎ ነገር የብለይን። ንሎማዓት ዝነበረኒ ምድላው ግን ኣብዚ ዛዚመ ኣለኹ። እዚ ምድላው ዝተተመችኩም ከዓ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።